عزو سلامتنا تقبلوا نايزا چانلنا تعزبتي كميلكم تصنحوا نزوان زبلنايم زيناتات حيزلكم قريبا لخو نمكتالكم بخبر عدم كبرا سماعات بركز زبلو وانا وحبريتاتات نايتو چانل متصعنو اقديم ملقتي دما نوتيفيكيشن منتان كبصحكم زيناتات بوانو كتاتلو نزانا يوتيوب چانل سبسكرايب بمግባር ናይ ደወል ምልክት ምጥዋቅ አይትረስዑ ኢትዮጵያ በሐልታት ጽምዶ ከምዘይ ተሰዓል ፊልድ ማርሻል ብርሃኑ ጁላ ገሊጹ ዘመነ ካሴ መራሒ ሓልታት ጽምዶ ኮይኑ ከም ተመረጸ ተገሊጹ አርቡራን ሱዳናውያን ናብ ዓዶም ክምለሱ ጻውዒት አቅሪቦ ውጥረት መጻቦ ሄርሙስ ሳዕቤኑ ናብ ገማግም ባሕሪ ዝተፈጥረ ከቢድ ብከላ ነዳዲ ኢማራት ዓረብ ኢራን ኣብ መጻቦ ሄርሙስ ምስ ኩባንያ ነዳዲ ኢማራት ዝተኣሳሰር ክልተ መራኸብ ብምጥቃዕ ኮኒና ኣብ ደቡብ ሱዳን ዝርከቡ ስደተኛታት ህጹጽ ሓገዝ ከም ዘለዮም ተገሊጹ ዝኸበርኩም ተኸታተልትና እዝን ካልእን ብዝርዝር ሒዘልኩም ከቅርቤ ሰናይ ጻንዒት ኢታማዦር ሹም ሰራዊት ምክልኻል ኢትዮጵያ ዝኾነ ፊልድ ማርሻል ብርሃኑ ጁላ ኣመዛዝም ዘተ ኣፈጻጽማ ስራሕ ባጀት ዓመት 2018 ብኣቆጻጽራ ገጽ እዚ ፍሉይ ወፍርታት ተረኺቡ ንወቕታዊ ሃገራዊ ኩነታት ኣመራርሓ ሰራዊትን ኣመልኪቱ መምርሒ ስራሕ ድሕሪ ምሃቡ ኢትዮጵያ ንሓይልታት ጽምዶ ኢዳ ትህበሉ ምኽንያት ከምዝየለ ገሊጹ ፊልድ ማርሻል ብርሃኑ ጁላ ኣብ ቃላቱ ኢትዮጵያ ስርዓት ለውጢ ጌራ ገና ከይተረጋገአት ባንዳታት ብሰንኪ ዘውረዱላ መጥቃዕቲ ኣብ ዝተፈተነትሉ እዋን ሰራዊት እዚ ፍሉይ ወፍርታት ኢትዮጵያ ንዘንጸላለወ ሓደጋ ብምምካት ከቢድ ተጋድሎ ከም ዝፈጸመ ዝገለጸ ኮይኑ እቲ ፍሉይ ሓይሊ ሰራዊት በዚ ምኽንያት ቀያር ማሽ ውግእ ድሮን ምድሪ ዝብል ስያመ ከም ዝተዋህቦ ብምግላጽ እዚ ሰራዊት ክሳብ ለይቲ ሎሚ ንሃገሩ ዝኸፍሎ ዋጋ ኢትዮጵያ ከም እተኽብሮን ፍሉይ ብቕዓቱ ብዝበለጸ ዓቕሚ ኣሒሉ ክቕጽል ከም ዘለዎን ኣተሓሳሲቦ ጸላኢ ኢትዮጵያ ዝኾነ ጉጅለ ህግደፍ ካብ ጥንቲ ጀሚሩ ንኢትዮጵያ ካብ ኣፍ ደገ ባሕሪ ንምርሓቕ ምስ ታሪኻውያን ጸላእቲ ኢትዮጵያ ጽምዶ ፈጢሩ ኣብ ልዕሊ ኢትዮጵያ ሽርሒ ዝሰርሕ ሓይሊ ምንባሩ ዝረድአ ፊልድ ማርሻል ብርሃኑ ጁላ ዘይሕጋዊ ጉጅለ ሕወሓት እውን ተመሳሳሊ ንብሔራዊ ረብሓ ኢትዮጵያ ኣሕሊፉ ዝሸጠን ን27 ዓመታት ስልጣን ሒዙ ኢትዮጵያ ኣፍ ደገ ባሕሪ ንኽስእን ዝሰርሕን ጸላም ጉልባብ ገይሩ ሰራዊት ሃገሩ ዘጥቅዕን ሓይሊ ክሕደት ከም ዝኾነ እዩ ገሊጹ ኢትዮጵያ ዋላ እኳ ተደጋጋሚ ግዜ ብክሕደት ሕወሓት እንተተፈተነት ከም ሰራዊት ፍሉይ ወፍሪ ዝኣመሰሉ ዘይድፈሩ ጀጋኑ ደቃ ስለ ዘለዋ ሕጂ እውን ብድሆታት ሓይልታት ጽምዶ እንዳመከተ ጸኒዓ ጉዕዛኣ ከም ትቕጽል ዘብርሀ ፊልድ ማርሻል ብርሃኑ ጁላ እዚ ፍሉይ ወፍርታት ብዝተፈላለዩ ወታደራዊ ጥበብን ብቕልጡፍ ምላሽ ዝህብን ቀንዲ ስጋኣታት ምክልኻል ዝኽእልን ቀንዲ ስትራቴጂካዊ ሓይሊ ምክልኻል ምዃኑ ድሕሪ ምጥቃሱ ኢትዮጵያ ንምድሓን እኹል ሓይሊ ምዃኑ እውን ወሲኹ ዝረድእ ክልቲኦም ጽንፈኛታት ሓይሊ ጥፍኣት ዝኾኑ ሓይልታት ህግደፍን ሕወሓትን ኣብ ትሕቲ ስትራቴጂካውን ጸላእቲ ኢትዮጵያ ተሰሊፎም ጽምዶ ተሰመየ ናይ ጥፍኣት ጥምረት ሓንፂፆም ህዝብና ናብ ሰቓይን መከራን ብምቅላዕ ድኽምቲ ኢትዮጵያ ንምፍጣር ለይትን ቀትርን ይሰርሑ ምህላዎም ዝጠቐሰ እቲ ኢታማዦር ሹም ይኹን እምበር ድሌቶም ኣብ ዝኾነ እዋን ክዕወት ከም ዘይኮነ ብርእሰ ምትእማን እየ ዝገልጽ ኢሎ ሕወሓት ህዝቢ ኢትዮጵያ ከም ዝከፋፈል ብምግባር ነንሕድሕዱ ንኸይተኣማምን ክሰርሕ ዝጸንሐ እኹል ጸረ ሓይሊ ከም ዝኾነ ወሲኹ ዝጠቐሰ ብርሃኑ ጁላ ሎሚ ግን እቲ ሽርሒ እቲ ፈሺሉ ንህዝቢ ትግራይ ሓዊስካ መላእ ህዝቢ ኢትዮጵያ እኩይ ዕላማ እቲ ጸረ ሰላም ጉጅለ ተረዲዎም ነቒሕሉ ምህላዊ ዝገልጽ ኣብዚ ሕጂ እዋን ሕወሓት ንመንግስቲ ኤርትራ እናተለኣኸ ንናይ ቀደም ጸላእቱን ጽንፈኛታት ሸነን ፋኖን እናሓቆፈ ናይ ትማሊ ክሕደቶ ኣብ ኣደባባይ ክደግሞ ይቃለስ ምህላው ወሲኹ ዝጠቐሰ ብርሃኑ ጁላ ኢትዮጵያ ብጀጋኑ ተሓጊዛ ጀመረቶ ዕቤትን ብልጽግናን ሒዛ ንቕድሚት ክትቅጽል ምዃና ሕልሚ ታሪኻውያን ክዕወት ከም ዘይኮነ እዩ ገሊጹ ብስም ጽምዶ ኣብ ዝተመሰተ ናይ ልፍንቲ ተጠኒፎም ዝርከቡ ዕጡቓት ሓይልታት የጥምረት ሃይሎች ብዝብል ስያመ ክጽውዕን ብላዕለዋይ ኣዛዚ ኣፋብን ዘመነ ካሴ ክምርሑን ኣብ ስምዕ ምብጽሖም ይግለጽ ኣሎ እቲ ብመንግስቲ ኤርትራ ተመሰተ ናይ ጽምዶ ልፍንቲ ንሓይልታት ሕወሓት ናይ ትግራይ ፋኖ ናይ ኣምሓራ ኣጉጉሙ ናይ ዓፋርን ኦላ ናይ ኦሮሞን ተወሰነ ብመንግስትታት ሱዳንን ግብፅን ዝድገፍ ሰፊሕ ልፍንቲ ሓይሊ ምዃኑ እዩ ዝፍለጥ እዚ ልፍንታዊ ጥምረት እዚ የጥምረት ሃይሎች ብዝብል ስያመ እንዳተጸውዐ ክቕጽል መሰጋገሪ መንግስቲ ክቆምን ኣብ ስምዕ ምብጽሑ እዩ እቲ ዝተረኽበ ሓበሬታ ወሲኹ ዝረድእ በዚ መሰረት ፋኖ ዘመነ ካሴ ላዕለዋይ ኣዛዚ ዶክተር ደብረጽዮን ገብረ ሚካኤል ጸሓፊ ኩምሳ ደሪባ ጃሎማሮ ምክትል ኣዛዚ ጀነራል ፍስሐ ማንጁስ ወታደራዊ ኣዛዚ ከምኡ ጀነራል ተፈራ ማሞ ምክትል ኣዛዚ ሰራዊት ኮይኖም ከም ተመርጹ ኣብ ዝቐረበ እዋን ወግዓዊ መግለጺ ክህቡ ከም ዝኾኑን ዝንገር ዘሎ እዚ ብተቃዋምቲ ሓይልታት መንግስቲ ብልጽግና ዝቆመ ወታደራዊ ጥምረት ጽምዶ ንዝብል ስያመ የጥምረት ሃይሎች ብዝብል ስም ተቐይሩ ኩሎም ዕጥቅታት ሓይልታት ዘሳተፉ መሰጋገሪ መንግስቲ ክኽተል ምዃኑ ዝተገልጸ ኮይኑ እዞም ሓይልታት እዚኣቶም ኣብ ሓደ ግዜ ግንባር ብምዃን
ድዮም መጥቃዕቲ ከፍቱ ዋላስ በብ ዝመስሎም እዮም ናብ ኣዲስ ኣበባ ከምርሑ ግን ገና ንጹር ከም ዘይኮነ እዩ ዝግለጽ ዘሎ። ዶክተር አብ አሕመድ ዝምራሕ ሰልፊ ብልጽግና ካብ ስልጣን ንምእላይ እንኮ መፍትሒ ወታደራዊ ስጉምቲ እዩ ኣብ ዝብል መደምደምታ ከም ዝተበጽሐ ይግለጽ። ሎሚ ቀዳም ካብ ንግሆ ኣትዕዞ ድምፂ ተኹስን ከበድቲ ብረትን ክስማዕ ከም ዝወዓለ ምንጭታት ይገልጹ ኣለዉ። ኣብ ቆቦ ኣብ ሰዓት እዚ ቀጥታዊ ኩናት ከም ዘየለ ይፍለጥ። እንተኾነ ግን ብሰንኪ ዝጸንሐ ውጥረትን እቲ ከባቢ ምሉእ ሰላም እዩ ዝበሃል ኣይከኣልን። ሎሚ ንግሆ ኣብ ጮቤ በርግን ዝተወሰነ ስርዓታት ኣብ መንጎ ሓይልታት ምክልኻልን ኢትዮጵያን ፋኖን ጠርባሽ ረፅሚ ከም ዝነበረ ይግለጽ ኣሎ። እቲ ቦታ ኣብ ምብራቃዊ ብኣኽራናት ዘብል ዝተኸበበ ኮይኑ ንጎላጉል ቆቦ ቁልቁል ዘማዕዱ ብስትራቴጂካዊ ወታደራዊ ዕድዩ ዝረአ። ፍሉይ ቦታ ጮቤ በር ካብ ከተማ ቀቦ ብኣንፈት ሰሜናዊ ምብራቕ 6 ኪሎ ሜትር ርሒቑ ይርከብ። ሓላፊ ሰራዊት ሱዳን ጀነራል ዓብደልፈታሕ አልቡርሃን ብሰንኪ ኩናት ሃገሮም ገዲፎም እተሰደዱ ሱዳናውያን ናብ ሃገሮም ተመሊሶም ነቲ ሃገር ዳግማይ ንምህናፅ ክሕግዙ ፀዊዑ። አልቡርሃን ካብ መጀመርታ ናይዚ ዓመት እዚ ኩነታት ካብቶም ውዕሱን ርጉእን ኮይኑ ይቕፅል ከም ዘሎ ሓቢሩ። አልቡርሃን ሰራዊት ሱዳን ናይ ኩሉ ህዝቢ ሱዳን እምበር ናይ ቀቢላ ብሄር ወይ እውን ፖለቲካዊ ጉጅለ ከም ዘይኮነ ሰራዊት ወታደራዊ ሓይሉ ክባቢሉ ንሃገርን ምክልኻን ዘደልዩ ኣፅዋራት ከም ዘይረኸበ ይገልጽ። ሰራዊት ሱዳን ንኻልቱም ካብ ሓይልታት ቁልጥፍ ደገፍ መዚዑ ኣብ 2025 ዳግማይ ተቋጻጺርዋ። እቲ ኩናት ገና ኣይተወድአን ዘሎ RSF ድማ ክሳብ ሕጂ ንመብዛሕትኡ ክፋላት ዳርፉር ተቋጻጺርዎ ይርከብ። ኣብ ካልኦት ከተባቢታት ሱዳን ድማ ከቢድ ውግእ ይቕጽል ኣሎ። ወላ እኳ ካርቱም ካብቲ ዝነበረቶ ሕጂ ኣመና ረጊኣ እንተላ ክሳብ ሕጂ ግን ጸጥታ ምሉእ ኣይተሓለወን ዘሎ። ኣብ ሰሙን እዚ ኣብ ካርቱምን ኣብ ጎደባ እትርከብ ባሕርን ሰብ ኣልቦ ነፈርቲ ተኻይዶም እዮም። ኣብ መንጎ ሰራዊት ሱዳንን RSFን ካብ ሚያዝያ 2023 ኣትሒዙ ዝካየድ ዘሎ ኩናት ብሚልዮናት ንዝቑጸሩ ሰባት ካብ መረበቶም ዘመዛበለ ኮይኑ ሓደ ካብቶም ዝኸፍኡ ሰብኣዊ ቅልውላው ኣብ ዓለም ሓደ እዩ። አልቡርሃን ሱዳናውያን ተመሊሶም ሃገሮም ዳግማይ ካንጹ ነቲ ሃገር ንምሕላው ሓቢሮም ክሰርሑ ኣለዎም ይብል። ዝተረጋገጹ ተንቀሳቐሲ ምስልታት ኣብ ገማግም ደሴታት ቀሽም ኢራን ብዝሕ ምፍሳስ ነዳዲ ይረአ ከም ዘሎ የርኢ። እዚ ብከላ እዚ ኣብ መጻኢ በርሙዝ መጥቃዕቲ ካብ ዝተፈጸመ መርከብ ዝመንጨወ ምዃኑ ተንተንቲ ይገልጹ። BBC ቬሪፋይ እቲ ብከላ ነዳዲ ብ3 ነሓሰ ኣብ ማያት ኦማን ኣብ ልዕሊ ሓንቲ መርከብ ዝተፈጸመ መጥቃዕቲ ዝጀመረ ምዃኑ ዘመልክት ኣሳኣል ሳተላይት መርሚሮ። ድሕሪ ሓደ ሰሙን ካብታ ዩናፓን ፓይነር ዝተባህለት ጽዕነት ተመላልስ መርከብ ዝፈሰሰ ነዳዲ ኣብ ሰፊሕ ክፋል ትመጻቦ ተዘርጊሑ ይርከብ። ክኢላታት ከባቢ ከም ዝሕብርዎ እቲ ምፍሳስ ነዳዲ ነታ ኣብ ዙርያ ቀሽም ዝርከብ ተፈጥራዊ ህይወት ንጥንቃቐ ኣከባቢ ስርዓታት ንከባቢታት ገፈፍቲ ዓሳን ኣብ ሓደጋ ዘእትዩ። እታ ደሴት ማሓድሮ ኣግራብ ማንግሮቭን ናይ ኮራል ደሴታት ኣዝዮም ዝወሓዱ ዘለዉ ዓሌት ጎብየን ዝርከቦ ቦታ እዩ። መራኸቢ ብዙሃን ኢራን ፈለማ ምንጪ እቲ ብከላ ይምርምር ከም ዘሎ ክገልጻ ጸኒሐን እየን። ወሃቢ ቃል ሚኒስተር ጉዳያት ወጻኢ ኢራን ብሓሙስ ኣብ ዝሃቦ መግለጺ ምንጪ እቲ ብከላ ናይ ወጻኢ ጽዕነት መርከብ ምዃኑ ገሊጹ። ሓደ ናይቲ ከባቢ ሓላፊ ምክልኻል ከባቢ ድማ እቲ ዝፈሰሰ ነዳዲ ዳርጋ ምሉእ ተጸርጊዩ እኳ እንተበለ BBC ግን ነቲ ሓበሬታ ብናጻ ኣካል ከረጋግጾ ኣይከኣለን። ኢራን ንዝተፈጸመ መጥቃዕቲ ሓላፍነት እኳ እንተወሰደት ነቲ መጓዓዝያ ባሕሪ ግን ብ3 ነሓሰ ኣብ ልዕሊ ሞናን ፓይነር ዝተፈጸመ መጥቃዕቲ ብኢራን ዝተፈጸመ ክኸውን ከም ዝኽእል ይገልጹ። ካብ መወዳእታ ለካቲት ኣትሒዙ ኣሜሪካን እስራኤልን ኣብ ልዕሊ ኢራን መጥቃዕቲ ካብ ጅምራ ንነጀው ካብ ትካላት መረዳእታ መጓዓዝያ ባሕሪ ኬፕለር ዝተረኸበ ሓበሬታ ከም ዘመልክቶ ኣብ ከባቢ እቲ መጻቦ ኣብ ልዕሊ መራኸብ 67 መጥቃዕትታት ተፈጺሙሎ። ቴህራን ነቲ ሓደ ሕምሲት ናይ ዓለምና ንግድን ነዳድን ጋዝን ዝሓልፎ መስመር ባሕሪ ቡጭቡጥ ዓጽያቶ ትርከብ። ኣሜሪካውን ኣብ ልዕሊ ወደባት ኢራን ተመሳሳሊ ዕፅዋ ገይራን ብምጽናሓ ብወገን ሓይልታት ኣሜሪካ ኣብ ልዕሊ መራኸብ መጥቃዕቲ ክካየድ ጸኒዑ። ኣብ ማሕበራዊ መራኸብታት ዝተዘርግሐ BBC ዘረጋገጾ ቪድዮታት ሓፊዝ ጸሊም ነዳዲ ኣብ ገማግም ሱዛ ደቡባዊ ቀሽም ክውሕዝ የርኢ። ኣብቲ ካልእ ወገን እታ ደሴት ድማ ብዩኔስኮ ከም ዓለማዊ ቅርሲ ዝተመዝገበት ሃራ ባዮስፌር ዝተባህለ ንህይወት ባሕርን ስደተኛታት ኣዕዋፍን ኣገዳሲ ዝኾነ ቦታ ይርከብ። ቀሸም ኣብ ሰሜናዊ ሸነኽ እቲ መጻቦ እትርከብ ስትራቴጂካዊት መደበር ሓይልታት ኢራን ኮይና ብኣሜሪካ ከበድቲ መጥቃዕቲ ክወዳ ጸኒሑ። ንኣብነት ኣብ ዝሓለፈ ወርሒ ብዝተፈጸመ መጥቃዕቲ 3 ሰባት ከም ዝተቐትሉ መራኸቢ ብዙሃን ኢራን ሓቢረን ነይረን እየን። ኣብ ደቡብ ሱዳን ልዕሊ 650,000 ስደተኛታት ሓተተ ዕቁባን ብሰንኪ ኣገደስቲ ሕፅረት ምወላ ኣገደስቲ መግቢ ኣመጋግባን ካብ ካልእ ሓገዝ ክረኽቡ ብዘይምኽኣሎም ኣብ ሓደጋ ከም ዝወደቑን
ካብ ኩናትን ጥሜትን ዝሃደሙ ስዳቤታት ካልእ ዝኸድሉ ቦታ ከም ዘይብሎምን ትካል ስደተኛታት ሕቡራት ሃገራት ውድብ መግቢ ዓለምን ሕቡራት ሃገራትን ብ14 ናሓሳ ኣብ ዘውፅኦ ሓበራዊ መግለጺ ኣጠንቂቖም። ክልቲአን ትካላት ሕቡራት ሃገራት ኣብ ዘውፅኦ ሓበራዊ መግለጺ ብዘይቁጥፉን ህጡጽን ወላ ኣብ መላእ ሃገር ንዝርከቡ ኣዝዮም ተቃላዕቲ ዝኾኑ 240,000 ስደተኛታት መወዳእታ ግዜ ሓገዝን መግብን ኣመጋግባን ኣብ ወርሒ መስከረም ክወሃብ ምዃኑ ሓቢሮም። እዚ መጠንቀቕታ ኣብ መላእቲ ዞባ ዝካየድ ዘሎ ግጭት ሰባት መግቢ መጽለልን ድሕነት ንምድላይ ናብ ጎረባብቲ ሃገራት ካድሞ ኣብ ዝግደድሉ ዘሎ እዋን እዩ። ኣብ ደቡብ ሱዳን ኣብ ሓደ ሰሙን ክሳብ 3,000 ስደተኛታት ተመለስትን ካብ ሱዳን ምምጻእ ይቕጽሉ ኣለዉ። እዚ ድማ ነቲ ድሮ ልዕሊ ዓቐን ዘሎ ሰብኣዊ ጸገማት ዝያዳ ይሃስሎ። ብመሰረት እቲ መግለጺ ውድብ መግቢ ዓለም ንምምላስ ስደተኛታት ዝህቦ $37 ሚልዮን ክፍተት መወላ ከም ዘለዎን ንዝተረፈ 2026 ድማ መወላ ኣስታት $258 ሚልዮን ሓፈሻዊ ሕፀት የጋጥሞ ኣሎ። እዚ ድማ ኣብ መላእ ሃገር ዝርከቡ 4.2 ሚልዮን ውሕስነት መግቢ ዘይብሎም ሰባት ኣገዳሲ ደገፍ ኣብ ሓደጋ ዘእቱ ምዃኑ ጸብጸባት ትሕብሩ። እዚ ከምዚ ኢሉ እንከሎ ትካል ስደተኛታት ሕቡራት ሃገራት ካብዚ ዓመት እዚ ዘድሊ $286 ሚልዮን ንኣስታት 4 ሚልዮን ስደተኛታት ኣብ ውሽጢ ሃገር ተመዛበልቲ ዝተመርሱን ተቃልዕቲ ኣንገድቲ ማሕበረሰብን ቀንዲ ሓለዋ ሓገዝን ንምቕጻል ዘድሊ 28 ሚእታዊ ጥራይ ከም ዝረኸበ ይገልጽ። ሕቡራት ኢማራት ዓረብ ኢራን ኣብ መጻቦ ሄርሙስ ምስ ሃገራዊ ኩባንያ ነዳዲ ኢማራት ዓረብ ዝተኣሳሰር ክልተ መራኸብ ብምጥቃዕ ኮኒና። ሃገራዊ ኩባንያ ነዳዲ አቡዳቢ ክልተ መራኸቡ ኣብቲ መስመር ማይ እናሰገራ እንከለዋ መጥቃዕቲ ከም ዝተፈጸመ ብምርጋጽ እቲ ኩነታት ኣብ ትሕቲ ቁፅጽር ከም ዝኣተወ ማዕከና ዜና ኢማራት ሓቢረን። ኢራን ኣብ መጻቦ ሄርሙዝ ዝርከብ ታንከር ዕላማ ከም ዝገበረቶ ዝኾነ ጉድኣት ከም ዘይበጽሐን ገሊጹ። ሚኒስትር ጉዳያት ወጻኢ ኢማራት ኣብ ዝሃበ መግለጺ ሕቡራት ኢማራት ዓረብ ነቲ ምስ ኣድኖክ ዝምድና ዘለዎን ክልተ መራኸብ መጻቦ ሄርሙዝ ኣብ ዝሓልፋሉ እዋን ዕላማ ዝገበረ ተጻብኣ መጥቃዕቲ ኢራን ብትሪ ኮኒናቶ ኣውጊዛቶ ኢሉ። በዚ መጥቃዕቲ ዝኾነ ጉድኣት ከም ዘይበጽሐ እቲ ሚኒስትር ወሲኹ ሓቢሩ። ኢራን ብዛዕባ መጥቃዕቲ ይኹን ብዛዕባ እቲ ኢማራት ዓረብ ዝሃበቶ መግለጺ ብቕጽበት ርእይቶ ኣይሃበትን። እዚ መጥቃዕቲ ኢማራት ዓረብ ብዝሓለፈ ሰንበት ኣብ ልዕሊ ታንከር ኣዲኖክ ተመሳሳሊ መጥቃዕቲ ምፍጻማ ድሕሪ ምሕባራ ሂደት መዓልቲ እዩ ተፈጺሙ ዘሎ። ኢራን ኣብ መጻቦ ሄርሙዝ ውፅኢታዊ እገዳ ምቕጻላ ትቕጽል ኣላ። ንመሕለፊ ድማ ካብ ተጠቀምቲ ከተኸፍል ትደሊ። ኣሜሪካ ነዚ ውጥን ብትሪ ትቃወም። ኣብ ልዕሊ መራኸብ ኢራን ናይ ገዛእ ርእሳ እገዳ ኣካይዳ ኣላ። ኣብዚ እዋን እዚ ኢራን ምስ ኦማን ብዛዕባ ምድላዋት መጻኢ ምሕደራ መጻቦ ትዘራረብ ከም ዘላ ዝፍለጥ እዩ። ኮር እስላማዊ ሓለዋ ሰውራ ኢራን ቅድሚ ሕጂ ምስ ተጻባእቲ ቴሄራን ርክብ እንተሃልወን ወይ ድማ መምርሒ ኢራን እንተዘይተኸቲለን ኣብ ልዕሊ ዝኾነ ካብ መጻቦ ዝሓልፋ መራኸብ ስጉምቲ ከም ዝወስድ ምፍርሑ ኣይርስዓን። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሰብስክራይብ ትገብሩ ብኽብሪ ዕድም ሰሰና እዩ።